الناس حقوا زفردو جهنم سات كوردو بحال فرد خبيدي فردني اندحري لكوا قليل ነገር አይኮነን السلام من العالم زلهم كورات تخاتلتي زلهم سلام تعلنا فري حاجه زبل كلكم ناتمنخو نلمون بحدش تحسوا مسك مالو دقيمه سلام مكتل نلوم على تحدث بزعبه متين هنزارب بزعبه كاميرامان وإذا بزعبه شغا بزعبه كاميرا مدتي زحدث كاميرا يقن حجي زحدث كاميرا كملنا كملنا نقاط ما كملنا باش من قبره كده يكون فتنه كني ምናልባት አነ ምሁርና ካሜራ ኮንኩን ግን ደስ ብለና ሓደ ካብ ደስ ብለን ካሜራ ካብቲ ዝመሃሩ ማለት ይኻ እጂ ካብ ተዘላት ታነ ሸከ ካብለኩም ፍትኒ ማለት እዩ ብዙ ጎደለኻ ምላእ ቢልኩም ወስዶ ይኹም ማለት እዩ ብዙሕ ግዜ ጥቅምና ብዚ ምባልና ማለት እዩ ኣብ ሞታታ ከነ ሸይ ብዛዕባ ካብቲ ዝተምሃሩ ኮን ሸይ ካፌ ከብልኩ ፍትኒ ማለት እዩ ብዙሕ ግዜ ኣብ ካሜራ ምሻሎ ከም ሕብረተሰብሲ ወይ ኣብ ዓለም ዘሎ ዳርካ ኩሉ ስታውካ ናብ ዲጂታል ገጽ ዝኸይ ዘሎ ተምልክትና ተሰውልና ማለት እዩ ወላ ኣብ ዛሃገር ንጀም ንቁመጠልና ኣብ ጀርመን ሲ ኣብ ዝሓለፈ ዜና ካተል ነረስ እቶም ዛዕውን ሸይ ዜና ከቅርብ ፍትኒ 4 ዝኾኑ ስካፕት ዝነበሩ ስልጣን ከም ሰቃያይሩ ማለት እዩ ስለምታይ ሜርስ ካቶን ኩሉ ስለምታይ ቀይር ካሚሎም ካቶን ኩሉስ ኣብ ጀርመን ሲ ብዙሕ ስራሕ ሰሪሕና ኢና ግን ካብ ሕጂ ብዙሕ ነገር ዝስራሕ ኣለና ስለዚ ኣብቲ ካዓይ ዘሎ ሰብ ከም ተገበርና ይሓይሽ ኢሉ ዛሬ ማለት እዩ على كاب تخسرعه ويكعيوت في هذا اللغة أبتي ديجيتال مالتي ديجيتال كم جبره كم زلاتي زين كا هذا كابتن ديجيتال ينزل لا مالتي ديجيتال كاميرا كم زل بحلا مالتي أجي بزعبة كمبيوتر بزعبة ديجيتال بزعبة كمبيوتر مفلسي حتى تكون حماق ولا يكون مالتي ونياتو أمنوس كفسي يدلنا سلوزخنا مالتي أمنت بزعبة ممكن تقبل تقيل لها باكشين تقبل تقيل كلام سعره تخامس كلام كالك توصل تقيل مالتي أجي منيش بزعبة كاميرا في الأخول لو كله جن ننحيت كاون كتساعد تخيل لي خملتي كجبرون تخيل لي هتجبريون تخيل لي مالتي كل النجار يزخون نجار كبيد نجار يكون مالتي مناوتوس كمبيوتر حنتي كاميرا لومس حداتي كل تعين ساعة شو مساعدة مالتي ملو كومبليت لي مالتي ملو حدا علىها ساعتين عريقة تقولوا تنقل له تخلعكات كاميرا على تحق زكاة مالتي أما أشتغل على تحجز تخلعكها سرقة على تجبروا تخيل لي مالتي بس كم زي ده حركة لمات ما شاء الله معلته ونقولون جلسي بلصقتم كون مثلا مثل مالتي لو ما عندك مالات هجاو نبتي كاميرات كاملنا إن كانت ما نشي كوريكمي مالات كم تقدم زولكم أنا كيلا يكونكم تمهراي مهار سبب هذا لو خان الشيء تازم بلاد اللي هم كان عارفين كلكم كيكم سلسلة كذا كهتا كيلا مالتي زيادة مثل ذا كاميرا مالتي كابلومي من البات نص ورزقنا فيديو وبلدخل مالتي بس من قد من البات ذا كاميرا كذيكم زني لم تاجي تجزي أقل نزبلو كله معلتي كوربوك فتنين لوم جن بخدونه ننترى مالتي بخدونس ننترى مالتي بزح كعي خمزلن مالتي قبلهم تجنزيب اللغة مالتي بزح كسرح كمزلن مالتي كذا ساعة سياقة تجنزيبه اللغة مالتي كم زلنا مسكفتنا يو بزح مثلنا يقولي قبل عليك كم بسر مسعود ترازناتي ناتو تنايت كمبيوتر تراز مالتي بزح خان مرح مالتي ما مرح خانين وسكوها بسلو زلهم من بون غل مالتي أبزي من البات رجلنا زيا أنا باتري مقامتها باتري بستعطو زجاجة تزم علتي زين أبي نو سخر العين باتري لو قال يسلست تاشم زلولو سلست عين زلولو خد عين مالتي تو تعب تسكتو تو زنات كل النجاري من البات حد سخيت خوني له تعب ترقة أبزي نقطة مالتي إذا أنا باتري قدام بزودينا لنا مالتي باتري من البات زيادة باتري زيادة شيء زيادة باترينيا أبزي نقطة خمسة لنا بنقطة مالتي سوري يا كم ذكرنا نقطة مالتي ذكرنا نقطة تأتو تكابل زيادة لكم زلوخة بدي تأتو تأخاب زي خابل تسكن نقطة ودا كلا نقدر نقول حنت كل نسب في تزغير مالتي لازم نلبك من تلتلنا إذا كاميرا مالتي زون كل نقدر كوين سمعنا مالتي كل أمود هذا خمس زول كوم نيش بزعبة كاميرا خا نحسب كفتني مالتي زيادة عباية تا كاميرا تا بودة البحر مالتي تا بودة البحر زي مالتي تا بودة البحر تا كاميرا خا زي مالتي هلنا زي مالتي زي كاميرا زي كم استفاد عنها زي أنا كم انترلوا زي اللي خمزي كتوي غيلي كم تاش مالتي كم كاميرا بالغير مالتي
سو ذا بود زي مالتي اكلنا كاميرا مالتي ابزح بزح ነገር አለ ሞልዒ ንሕና መፅኩም ክፍትኔ ግዜ ተዘይ ሓፂርኒ ማለት እዩ ተዘይ ቆሪፅኒ ማለት እዩ ሶ ድሕሪኡ ኣብዚ ናይ ሞላ ክትመፅእ ከዓ እዛ ለንስ ማለት እዩ እዚኣ ከዓ እንታይ ትበሃል ንራእያ ከዓ እዚኣ ከዓ እንታይ ትበሃል ታወዲ እንታይ ትበሃል ትጓል ቀፅሊ እዚ ከዓ ለንስ ትበሃል ማለት እዩ እዚ ከዓ ለንስ ትበሃል ማለት እዩ ሶ እዚኣ ነታ ናይ ካሜራ ብሓፂሩ ካልእ ተወሳኺ ብዙሕ ነገር ኣሎ ግን ኣብዚኣ ሕጂ እቲ ቀንዲ መሰረታዊ ነገር ብሓፂሩ ትበሃል ከም ዝበልኩም ኣነ ምሁር ኣይኮንኩን ካብቲ ዝተምሃርኩ ንእሽተይ ከፍለኩም ስለ ዘለኹ እዚኣ ቀንዲ መሰረታዊ ትበሃል እዚኣ ቦት እዚኣ ካታ ካሜራ ታለንስ ማለት እዩ እዚ ዓይኒ ናይ ካሜራ ማለት ብሓፂሩ በዚ ጌርካ ከምትከትል እዛ ካታ ዓይኒ እያ ብሓፂሩ ብርሃን ዝእቱ ኩሉ ነገር ብሓፂሩ እታ ምንጭ እቲ ዝዓበየ ክፋል ናይ ካሜራ ወይ ተባሂሉ ኣብ ለንስ እዩ ምክንያቱ 70% ካብ 80% ለንስ ፅቡቅ ተዳ ኮይኑ ፅቡቅ ስለ ክስለ ትኽእል ኢኻ ካሜራ ዋላ 80% ፅቡቅ ኮይና ለንስ ናትካ ሕማቅ ተዳ ኮይኑ ፅቡቅ ክስለ ትኽእል ኢኻ ምክንያቱ በዚ ዝናፅር ኩሉ ነገር እዚ ዝናፅሮ ማለት እዩ ሶ ለንስ ማለት ሕጂ እንታይ ተባሂሉ ዝኾነ ለንስ ሕጂ ዓቐን ኣለዎ ሓደ እቲ ኖርማል ለንስ ዝበሃል ኣሎ ፌስ ዝኾነ ለንስ ማለት እዩ ዙም ኣይከውን ገለ ይከውን ማለት እዩ ክንደይ 50 ተዳ ኮይና እሳ ኖርማል ለንስ ፅቡቅ እዩ ግን ክትዓፅፋ ይትኽእል ኢኻ ማለት እዩ ካልኣይ እቲ እንታይ ዝበሃል ኣሎ እቲ ዋይድ አንግል ለንስ ዝበሃል ኣሎ ዋይድ አንግል ለንስ ማለት ከዓ ትሕቲ 50 ዘሎ ዓቐን ማለት እዩ ትሕቲ 50 ዘሎ ዓቐን ዋይድ አንግል ለንስ ዝበሃል ማለት እዩ ቴሌፎቶ ዝበሃል ኣሎ ቴሌፎቶ ከዓ 50 ወላዕሊ ዘሎ ዓብ ማለት እዩ እቲ ዓበይቲ ናይ ስታዲየም ገለ ንሪኦ ተሃልና ኣብ ስታዲየም ኣብ ሓፂሩ ዓበይቲ ለንስ ዘሎ እሱ ካብ ርሑቕ ዝስሕበልካ ማለት እዩ እዚ ከምዚ እዚ ከም ማለት እዩ ሕጂ ራያ ክሳብ 105 ይበፅሕ ማለት እዩ ኣብ ሰሚክና ሕጂ እዚኣ ራይዋ ሕጂ ካብ 25 ካብ 20 ሶሪ ካብ 24 ክሳብ 105 ትኹማት ናቱ ሕቐት ማለት እዩ ሶ ዝበለፀ ሕጂ ክንት ገዛ ኣብ ለንስ እዩ ካሜራና ክትቅብል ከም ዘሎ ማለት እዩ እዚ ኖርማል ከም ጌርና ስሕብ ነብሎ እዚ እዚ ኖርማል ኣብዚ ገና ጥበብ ብልና ንኸፍቶ ሕጂ ኣብዚ ከመልና ንእትዋ ዝብል ከዓ ኣብዚ ናታ ኣብዚ ሕጂ ከመልና ንእትዋ እዚኣ ናታ ታሽሙላታ ነዚኣ ንኸፍታ ነዛ ምስ ከፈትና ሕጂ ኣብዚ ኣቢልና ተሃሊና ኣብዚ ቀያሕ ኣላ ኣብዚ ተዋ ተሃሊኹም ኣብዚ ቀያሕ ኣላ እንደገና ከዓ ኣብዚ ቀያሕ ኣላ ኣብዚ ቀያሕ ኣላ ብላዕሊ እዚን ክልተ ቀያሕ ተራኽበን እዚን ክልተ ቀያሕ ዘለዋ እዚን ክልተ ቀያሕ ዘለዋ ከምዛ ጌርና ነራኽበን ከምዛ ጌርና ምስ ረኸብና ንሽዑ ንፀጋም ገና ጠውያ ንፀጋም ቂጥካ ጠውያ ፀጋም ገጥካ ድምፂ ትገብር ማለት እዩ ሶ እዚኣ ወዲያ ኣላ ሕጂ ኣበይ ክናተልና ምናልባት ኣብዚ ብዙሕ ኣሎ ነናታሽሙ ቪድዮ ከመልካ ትቅዳሕ ከም ዘለካ ካሜራ ካልቀን ከመልካ ትቅዳሕ ከም ዘለካ ማለት ዝግፍሕ ክብለና እቲ ቪድዮ ግን ንሓፂር ሌላ ጥራሕ ማለት ንሓፂር ሌላ ግን ኣብዚ ኦን ኦፍ ዝብል ኣሎ ኣብዚኣ ትገብራ ከከም ካሜራ ትፈላለዩ ኣብዚኣ ኦን ትገብራ ማለት እዩ ኦን ምስ ገበርናያ ሽዑ ኦን ምስ ገበርናያ ኣብ ዝብለኩም ዘለኹ ሕጂ ዝሞቱ ማለት እዩ ክልተ ዓይነት ሞድ ኣሎ እቲ ሓደ ባዕላ ትሕግዘካ ማለት ዝበዝሕ ማለት እዩ ማኑዋል ግን ኤም ተዳኣ ኮይኑ ግን ባዕልኻ ኩሉ ሙሉእ ባዕልኻ ትገብሮ ማለት እዩ ስለዚ ማኑዋል ሕጂ ከቢድ እዩ እቲ ካልእ ግን ክትሕግዘካ ትኽእል እያ ካሜራ ብፍላይ ኣውቶማቲክ ጌርካሲ ኩሉ ባዕላ ትሰርሖ ማለት ፅቡቅ ስእሊ ግን ስእሊ ማለት ኣይኮኑን ግን ኮንክራሃት ማለት እዩ ሶ ክስእል እንከለኻ ሕጂ ክስእል ከለካ ናይ ምሳል ኣብዚያ ዘላ ኣብዚያ ትረለኹም እዚኣ እንታይ ትገብራ ኩሉ ግዜ ማለት እዩ ኩሉ ግዜ እንታይ ንገብር ሶሪ ሕጂ ቅድሚ ታሽሙ ኢለኩም ፀኒሐ ታሽሙ ስለዚእተናዮ ቻርጅ ስለዘይገበርና ኦን ጌርና ፀኒሐ ወሊዕና ኣይትውላዕና ዘላ ምክንያቱ እንታይ ገበርናን ኣበይ እያ ገይረ ባተሪ እዚ ሞ ክንጉሕፎ እዚ ሞ ክነብሩ ዶ እዚ ክነብሩ ደሞ እዚ ከምሰለና ሶሪ ኣብዚ ገርያ ፀኒሐታ ታሽሙ ማለት እታ ኣብ ስለዘተዋ ስለቢላ ፀኒሐ ሕጂ እዚኣ ዛገርና በታ ምልክት ዘላታ ዛገርና ምልክት አላታ ምልክት ሶ ካልእ ምናልባት ሚሞሪ ሃሎ ከዓ ማለት እዩ ምሳ ኣበይ ነጥዋ ኣብዛ ምልክት ዘላታ እዚኣ ከዓ ምሳ ኣብዚያ ነጥዋ ከምሰለና ንሓፆ ነገር ዝብላ ሶ ከምዛ ምስ ገበርና ሽዑ እዚኣ ዝብለኩም ዘለኹ እዚኣ ኦን ነገብራ ኦን ምስ ገበርናያ ሕጂ ራእይዋ ተወሊዕ ኣላ ስእል ትኽእል ማለት እዩ ተወሊዕ ኣላ ስለለኻ ማለት ዓይነት ስእሊ ከም ጌርካ ክስእል ትኽእል ማለት እዩ ክስእል እንከለኻ ሕጂ ኣብዚኣ እንታይ ኩሉ ግዜ እንታይ ንገብራ ማለት ኩሉ ግዜ ፍርቂ ጌርና ንፀቕጣ ፍርቂ ኢና ንፀቕጣ ፍርቂ ምፅቐትካ እዚኣ ማለት እዚኣ ዝብለኩም ምልክት ዘሎ ሙሉ ከምዚ ጌርካ ፀቒጥካ ምሉእ ኣይትስእልን እያ ኩሉ ግዜ ግብር ፎኳስ ትገብር ማለት እዩ ፍርቂ ምስ ሰኣልካ ፎኳስ ምስ ገበረት ትስእላ ማለት እዩ ድምፂ ገይራ ሕጂ
سئلنا مالتي كم زغيرنا كنسئل نخيل إلى مالتي سو بلمد كا بلصاتكم كون نخيلنا مالتي حابنا نمهار حابنا دما نعبب نرى زعما زي ما بزلو كمينا نتقوم لهم بنزلكم ابزنت ادليكم دن نشي مبركو بكم خيلي كم يجرنا تاش مبر ማለት በጣም ምን እንስፈጣ ማለት ሰረፈ ግን ሰላም ኪም ዝሓለ ብዘለኹም ሰላም ተና ናይ ገለ ዲስል ተዛደሊኹም ዝንርማ ስእል ናይ ናይ ታሸራ ምሻሉ ኮምፓስ ናይ ፓስ ኢሊ ናይ መንቀሳቀስ ስእል ተዘሊኹም ወይ ካልና ሽምሻሉ ብዙሕ ከምዚ ብዙሕ ምሳል ዘይገነስ ናሽ ውሕዳት ስእለት ተዛደሊኹም ትረኽቡን ትኽእሉኹም ማለት ነው አንክሰል ይወሉ ዳይሬክት ሉን ፓስ ክስተዋላት ናይ ፓስ ናይ መንቀሳቀስኹም ሰሪሑን ክበኩም ክሊ ማለት እዩ ካብ ካልእ كتكم تسألوا مع عبد الرحمن مسألة تقولني سؤالك ما نخا أنا يربح صوم كا مش مصري سؤال خات سؤال تقول مالتهم قالت مصري سؤال خون مالتي قلنا حوا ربح نقول لها زيادة سلا نحجوسن سلا نعمدون سلا نفرن مالتي سلام سلام كم زحمة زلقين زلهم سلام نتمنى بغلط عشان مثلا سكاب نراقب سلام مسكا تجي مثلا كم زحمة